ዝኽሪ መበል 35 ዓመት ምሕራር ከተማ ናቕፋን ተጸንቢሉ። መበል 35 ዓመት ዝኽሪ ምሕራር ከተማ ናቕፋ ብ23 መጋቢት ብኽብ ዝበለ ስነ ስርዓት ተጸንቢሉ። ኣመሓዳሪ ንኡስ ዞባ ናቕፋ ኣቶ እድሪስ ዓሊ ሽከር ኣብ ዘስምዖ ቃል፣ ናቕፋ ምልክት ጽንዓት ናይ ዘይጸዓድን ዘይንብርከኽን ተጋድሎ ህዝቢ ኤርትራ እያ ድሕሪ ምባል፣ መንግስቲ ኣብታ ከተማ ዝገብሮ ዘሎ ወፍሪ ንብሩህ መጻኢኣ ዘነጽር ከም ዝኾነ ኣገንዚቡ። ንሱ ኣስዒቡ፣ ምስራሕ ጽርግያ ናቕፋ ኣፍዓበት፣ ከምኡውን ዲጋታትን ራህያታትን ብዕቱብ ካብ ዝስርሑን መደብ ወጺኡሎም ዘለውን ምዃኖም ኣነጺሩ። ናቕፋ ብ23 መጋቢት 1977 እያ ሓራ ወጺኣ። እዚ ከምዚ ኢሉ እንከሎ፣ ዝኽሪ መበል 24 ዓመት ናይቲ ኣብ ቃልሲ ንናጽነት ነጥበ መቐይሮ ዝነበረ ምድምሳስ ናደው እዝ፣ ሰበ ስልጣን መንግስትን ህዝብን ኣብ ዝተረኽብሉ ኣብ ከተማ ኣፍዓበት ብዝተፈላለዩ ንጥፈታት ተጸንቢሉ። ኣመሓዳሪ እቲ ንኡስ ዞባ ኣቶ ዓብዱ መሓመድ ተልከ ኣብ ዘስምዖ ቃል፣ ህዝብን መንግስትን ኤርትራ ናጽነቱ ንምምጻእ ዘካየዶ ቃልሲ ኣብ ዓለም ውሑዳት መዳርግቲ ጥራይ ከም ዘለዎ ብምግላጽ፣ ምድምሳስ ናደው እዝ ዕምሪ ጸላኢ ዘሕጸረን ፍናን ህዝብን ሰራዊትን ኤርትራ ዘበረኸን ታሪኻዊ ፍጻመ ምዃኑ ኣብሪሁ። እቲ ናይ ዝኽሪ ጽምብል ዝተፈላለየ ባህላዊ፣ ስፖርታውን ካልእን መደባት ዘጠቓለለ ነይሩ። ናደው እዝ ህዝባዊ ግንባር ሓርነት ኤርትራ ካብ 17 ክሳብ 19 መጋቢት ብዘካየዶ ስርሒት እዩ ተደምሲሱ።